بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر. حمدا لك اللهم والصلاة والسلام على رسول الله. ክቡራት ኣሕዋተይ፣ ክቡራት ኣሓተይ፣ ዝሓለፈ ደርሲ እንታይ ወሲድና ነይርና? ግዜ ኣርኪቡና ኣብታ ዱዓ ናይ ኣዛን ምስ በጻሕና። ኣዛን ክገብር እንከሎ ሙኣዝን እንታይ ትገብር? እስኻ ደድሕሪኡ ዱዓ ትገብር። እቲ ዱዓ ማለት እንታይ ማለት እዩ? እቲ እሱ ዝብሎ እስኻ ደድሕሪኡ ምስኡ ትብል። ድሕር ደኣ እቲ ሙኣዝን ኣላሁ ኣክበር፣ ኣላሁ ኣክበር ክብል እንከሎ፣ ንስኻ ኣላሁ ኣክበር፣ ኣላሁ ኣክበር ትብል። ኣሽሃዱ ኣን ላ ኢላሃ ኢላላህ፣ ኣሽሃዱ ኣን ላ ኢላሃ ኢላላህ ትብል። ኣሽሃዱ ኣነ ሙሐመደን ረሱሉላህ፣ ምስኡ ትብል፣ ኣሽሃዱ ኣነ ሙሐመደን ረሱሉላህ። ዳሕራይ ሓየ ዓለ ሰላህ ክብል እንከሎ እንታይ ትብል? ንስኻ ኸኣ ሓየ ዓለ ሰላህ ትብል። ተደሊኻ ኸኣ እንታይ ትብል? ላ ሓውላ ወላ ቁወተ ኢላ ቢላህ ትብል። ሓየ ዓለ ልፈላሕ ተደሊኻ ሓየ ዓለ ልፈላሕ ትብል፣ ወይ ድማ ላ ሓውላ ወላ ቁወተ ኢላ ቢላህ ትብል። ዳሕራይ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ደድሕሪኡ ትብል። ላ ኢላሃ ኢላላህ፣ ላ ኢላሃ ኢላላህ ድሕሪኡ ትብል። ድሕር ደኣ ፈጅሪ ኮይኑ፣ ሓንሳብ ሓንሳብ እንታይ ድብል ኣሎ? ገለ ሙኣዝኒን ወይ ድማ እቲ ሱና ክግበር ትግባእ ማለት እዩ፣ ተቐዳመይቲ ኣዛን እንታይ ይብል? ኣሰላቱ ኸይሩ ሚነ ነውም ክብል እንከሎ፣ ንስኻ ኸኣ እንታይ ትብል? ኣሰላቱ ኸይሩ ሚነ ነውም ከኣ ትብል ማለት እዩ። እዚ እቲ ዱዓ ናይ ኣዛን፣ ኣብ እዋን ኣዛን ድበሃል ዱዓ ማለት እዩ። ምስ ወደአ እቲ ሙኣዝን፣ ንሱ ምስ ወደአ፣ እንድሕር ደኣ ኢልካ፣ اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة وابعثه مقاما محمودا الذي وعدته። እንታይ ኢሎም ኣነቢ ዓለይሂ ሰላቱ ወሰላም? حلت له شفاعتي يوم القيامة። ያ ሰላም! እታ ሸፋዓ ናተይ፣ ውሕስነት ናተይ ዝገብራ ነቶም ባሮት ናይ ረቢ ኣብ የውም ኣልቅያማ፣ ንሳ ከተርክቦ እያ ነዚ ሰብ እዚ ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ድሕሪ ኣዛን እዛ ዱዓ እዚኣ ከይትርስዕዋ፣ ምእንቲ ሸፋዓ ናይ ነቢ ዓለይሂ ሰላቱ ወሰላም ክመጸኩም። ኣሕዋተይ፣ ኣብ የውም ኣልቅያማ ብዙሕ ኢኻ ትትምነ ሸፋዓ ንኸትረክብ። ሊዛሊካ ገሊኦም እንታይ ይትምነዩ? ድሕር ደኣ ድሞተ ውላድ ኣለዎም ኮይኑ ክሽፍዓልና ኢሎም ደድሕሪኡ ንዕኡ ጥምቱ ማለት እዮም። ገሊኦም ነቶም ሙእሚኒን ይጥምቱ፣ ገሊኦም መላኢካ ይሽፍዑ፣ ገሊኦም እቶም ሹሃዳእ፣ ያዕኒ ንረቢ ስብሓነሁ ወተዓላ ኢሎም ኣብ ቃልሲ ዝሞቱ ሰባት፣ ንሳቶም ከኣ ን70 ካብ ቤተሰብ ናቶም ከኣ ሸፋዓ ይገብሩ፣ ይወሓሱሎም። መቕጻዕቲ ተገበኦም ሰባት ንምንታይ ንኽኣትዉ? ንጀና ንኽኣትዉ ናብ ረቢ ዋሕስ ዝገብሩሎም። ወይ ከኣ ንጀና ክኣትዉ እሞኒ፣ እቲ ጀና እሶም ክኣትውዎ ዘብቅዖም ተግባር ናቶም፣ ኣዕማል ናቶም ውሑድ ስለ ዝኾነ፣ እንታይ ይገብሩ ማለት እዮም? ንላዕሊ ክብ ደብሎም ሓሰናት ስለ ዘይብሎም፣ መን ይመጽእ ይሸፍዓሎም? እዞም ሰባት እዚኣቶም መጺኦም ይሸፍዑሎም። ምእንቲ እንታይ ክኾኑ? ዝለዓለ ቦታ ምእንቲ ክረኽቡ ኣብ ጀና ማለት እዩ። ድሕር ደኣ ከምዚ ትብል ኮንካ፣ እዛ ዱዓ ድሕሪ ኣዛን እንድሕር ደኣ ትብል ኮንካ፣ ነቢ ዓለይሂ ሰላቱ ወሰላም መጺኦም ይሽፍዑልካ። ድሕር ደኣ በዓል ሕማቕ ኮንካ፣ ጀሃነም ንኸይትኣቱ ይሽፍዑልካ ነቢ ዓለይሂ ሰላቱ ወሰላም። በዓል ኸይር ተኾንካ ኸኣ ደረጃ ናትካ ዝያዳ ክብ ክብል ምእንቲ ነቢ ዓለይሂ ሰላቱ ወሰላም ይሽፍዑልካ። ስለዚ ኣይንግደፋ እዛ ዱዓ እዚኣ። ካብዚ ሓሊፍና ኣሕዋተይ እንታይ ንመጽእ ማለት እዩ? ዱዓ ክትኣትው ኢኻ ሕጂ ናብ ሰላት። ሰላት ክትኣትው እንከለኻ ተክቢረት ልኢሕራም ምስ ገበርካ፣ ኣላሁ ኣክበር ምስ በልካ፣ ጠብዓን ያ እኽዋኒ፣ ኣላሁ ኣክበር ይብል ገለ ሰብ፣ ጌጋ እዩ። እታ ዚክሪ ናይ ብሓቂ፣ እታ ትኽክለኛ ዚክሪ እንታይ እያ? ኣላሁ ኣክበር። ዋው የላን፣ እንታይ ደኣ? ضማ እያ ኣብዚ ዘላ። ሕጂ እንታይ ትብል? ኣላሁ ኣክበር ኢልካ ናብ ሰላትካ ምስ ኣተኻ፣ ኣብቲ እዋን እቲ ዱዓ ኣሎ ቅድሚ ኣልፋቲሓ ምጅማርካ። ኣልፋቲሓ ኣልሓምዱ ቅድሚ ምቕራእካ ዱዓ ኣሎ። እንታይ ዝበሃል? ዱዓ ኣልእስትፍታሕ ዝበሃል ኣለና። ኣቡ ሁረይራ ረዲየላሁ ዓንሁ ወኣርዳህ ንነቢ ዓለይሂ ሰላቱ ወሰላም ርእይዎም ተክቢረት ኣልኢሕራም ምስ ገበሩ ዝን ይብሉ ነቢ ዓለይሂ ሰላቱ ወሰላም። ወላ ኣብቲ ዓው ኢልካ ዝቕረአሉ እዋን ናይ ሰላት ኣብኡ ከይተረፈ ቀልጢፎም ኣይቀርኡን፣ ድምፆም ኣይስማዕን። እንታይ ደኣ ዝን ኣዝግብ የብሉ። ሕጂ ሰላት ምስ ተወደአ ነቢ ዓለይሂ ሰላቱ ወሰላም መፂኡ ኢልዎም፣ ያ ረሱላላህ፣ ክትሰግድ እንኮለኻሲ ዝግ ትብል፣ ዝን ትብል፣ ኣይንሰምዕን፣ ወላ ሓንቲ ኣይትዛረብን ኣይትቐርእን። ኣብ መንጎ ምቕራእካን ኣብ መንጎ እቲ ተክቢረት ልእሕራም ምግባርካንሲ እንታይ ኢኻ ትብል ኢሉ ሓቲትዎም ነቢ ዓለይሂ ሰላቱ ወሰላም። ባጋ እንታይ ገይሮም ኣነቢ ዓለይሂ ሰላቱ ወሰላም? ዱዓ ኣልእስትፍታሕ ከም ዝገብሩ ሓቢሮሞ፣ እሱ ከም ዝኾነ እቲ ሱና ናይ ሰላት ድማኒ ምሂሮሞ ንኣቡ ሁረይራ። እቲ ትምህርቲ ናቱ ድማኒ ንኹሉ ኡማ ናይ መሓመድ ሰለላሁ ዓለይሂ ወሰለም እዩ ማለት እዩ። ካብቲ ዱዓ ናይ እስትፍታሕ፣ ኣድዕያ ናይ እስትፍታሕ ብዙሕ እዩ ደለና ኣሕዋተይ። ኩሉ እንተሓፈዝናዮ ዝበለጸ፣ ኸይር ዓላ ኸይር፣ ኑር ዓላ ኑር ኾነልና። ካብኡ ገለ እንድሕር ደኣ ሓፊዝና ድማኒ በርዱ ከዛሊካ ጽቡቕ ድማኒ። እተኸኣለና ሓንቲ ትኹን ክልተ፣ ሰለስተ፣ ኣርባዕተ፣ እተኸኣለና ካብቲ ዘሎ ኩሉ እንድሕር ደኣ ሓፊዝናዮ፣ እንታይ እንዳገበርና እንተበዝሐ ጽቡቕ። ንምንታይ? ካብ ኣብ ሰላት ኩሉ ሻዕ ክትኣቱ እንከለኻ ሓንቲ ዱዓ ጥራሕ ግራ ኢልካ ካብ ዱዓ ልእስትፍታሕ ጌርካ ጥራሕ ካብ ትሰግድ እንታይ ይኾነልካ? ሎሚ በዚኣ ትሰግድ፣ እታ ካልኣይቲ ሰላት ካልእ ዱዓ እስትፍታሕ ትገብር፣ እታ ሳልሰይቲ ሰላት፣ እታ ራብዐይቲ ሰላት፣ ከምዚ እንዳገበርካ እንታይ ትገብር? ሙነዋዕ ጌርካ ትሰግድ፣ መቐረት ትረኽበሉ እቲ ሰላት ናትካ ማለት እዩ። ሕራይ ካብቲ ኣድዕያ ናይ እስትፍታሕ እንታይ ኣለና? ቀዳመይቲ እንታይ ትብል ዱዓ ኣላትና? اللهم باعد بيني وبين خطاياي كما باعدت بين المشرق والمغرب. اللهم نقني من خطاياي كما ينقى الثوب الأبيض من الدنس. اللهم اغسلني من خطاياي بالماء والثلج والبرد. ከምዚ ኢልካ ንረቢ ዱዓ ትገብረሉ፣ ከምዚ ኢልካ ትልምኖ። ቅድሚ እንታይ? ቅድሚ ናብቲ ሰላትካ ምእታው ወይ ድማ ቅድሚ ናብቲ ሱረት ኣልፋቲሓ ምጅማርካ ማለት እዩ። ጠብዓን ብዙሕ እዩ፣ ኩሉ እንድሕር ደኣ ክንቀርኦ ኮይንና እቲ ትርጉሙ ሕልፍ ክብለና እዩ ማለት እዩ። እንድሕር ደኣ ግዜ ረኪብና፣ እቲ ግዜ እንድሕር ኣለና ኮይንና፣ ትርጉሙ ቁሩብ ቁሩብ ክንጥቀስ ኢና ብኢዝኒላሂ ተዓላ። ካልእ ካብቲ ዱዓ ኣልእስትፍታሕ እንታይ ኣለና? سبحانك اللهم وبحمدك وتبارك اسمك وتعالى جدك ولا إله غيرك። እዛ ዱዓ እዚኣ ነቢ ዓለይሂ ሰላቱ ወሰላም ምስ ሰገዱ ሓደ ብድሕሪኦም ኮይኑ እዛ ዱዓ ኣልእስትፍታሕ እዚኣ ክብል ሰሚዕዎ። ምስ ሰገዱ መን እዩ ከምዝን ከምዝን ዝበለ ቅድሚ ሰላት ኢሉ። ሰብኣይ ፈሪሑ እንታይ ኮን ኢለ እየ፣ ጌጋ ግዲ ተዛሪበ እየ ኢሉ። ኣነ እየ ያ ረሱላላህ ኢሉ። እንታይ ኢሎሞ ነቢ ዓለይሂ ሰላቱ ወሰላም? ሸውዓተ መላኢካ ካብ ሰማይ ወሪዶም ርእየዮም ክቀዳደሙላ ነዛ ዱዓ እዚኣ ሒዞማ ንሰማይ ክድይቡ ኢሎሞ ነቢ ዓለይሂ ሰላቱ ወሰላም ተዛሪቦሞ ነዚ ሰብ እዚ። ያ ሰላም። ስለዚ እዚኣ ዳርጋ ብዙሓት ሰባት ድሓፍዝዋ ዱዓ እያ ማለት እዚኣ ካብቲ ክንሓፍዛ ዘለና ማለት እዩ። سبحانك اللهم وبحمدك وتبارك اسمك وتعالى جدك ولا إله غيرك። ካብቲ ኣድዕያ እንታይ ኣለና? ነቢ ዓለይሂ ሰላቱ ወሰላም ዱዓ ኣልእስትፍታሕ ኣብ ሰላት ሌል ዝጥቀምሉ ዝነበሩ ድማኒ ከምዚ ዓይነት ዱዓ ድማኒ ኣለና። እንታይ ይብሉ ነይሮም? وجهت وجهي للذي فطر السماوات والأرض። الله أكبر። ያ ጀማዓ፣ እቲ ዘረባ ናይ ነቢ ዓለይሂ ሰላቱ ወሰላም መቐረት፣ ዓጅብ ዝኾነ መቐረት፣ ረቢ ስለ ዝመሃሮም እዩ እምበር ከምዚ ዓይነት ቃል ኣይወፅን እዩ። ኣኽዋን፣ እንታይ ይብሉ ነይሮም? وجهت وجهي للذي فطر السماوات والأرض حنيفا وما أنا من المشركين إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت وأنا أول المسلمين. اللهم أنت الملك لا إله إلا أنت، أنت ربي وأنا عبدك، ظلمت نفسي واعترفت بذنبي فاغفر لي ذنوبي جميعا إنه لا يغفر الذنوب إلا أنت، واهدني لأحسن الأخلاق لا يهدني لأحسنها إلا أنت، واصرف عني من سيئها لا يصرف عني من سيئها إلا أنت. لبيك وسعديك، والخير كله بيديك، لا إله إلا الله، والشر ليس إليك، أنا بك وإليك، تباركت وتعاليت، أستغفرك وأتوب إليك. يا الله. ያ ጀማዓ፣ ሰላት ክትኣትው እንከለኻ፣ በዚ ቃላት እዚ ክትጅምሮ እንከለኻ፣ እንታይ ዓይነት መቐረት ዘለዎ ሰላት ክኸውን እዩ ማለት እዩ? ብፍላይ ትርጉም እቲ ትብሎ ዘለኻ እንድሕር ደኣ ፈሊጥካዮ፣ ኣሕዋተይ። لذلك يا إخواني፣ እቲ ወቕቲ ተዋሃበና ኣብዚ ናይ ቀናት ኣፍሪቅያ ነዚ መግለጺ እዚ ክንህቦ ሓጺር ወቕቲ እዩ። ኣስፋሕ ኣቢልና እቲ መዓኒ ናቱ ክንረኽቦ እንድሕር ደኣ ደሊና፣ እቲ ሸርሒ ዝገበርናሉ ብድምጺ እዩ። ጠብዓን ኣብ ዩትዩብ ትረኽብዎ ኢኹም፣ ሸርሕ ሕስን ሙስሊም ቅድሚ 10 ዓመት ተዘርጊሑ ማለት እዩ። ኣብ ገለገለ ፌስቡክ፣ ኣብ ዩትዩብ ትረኽብዎ ኢኹም። መዓኒ ናቱ እንድሕር ደኣ ፈሊጥካዮ፣ መቐረት ብጣዕሚ ክህበካ እዩ። ክትሰግድ እንከለኻ እቲ ሰላት ናትካ። ካብቲ ኣድዕያ ኣነቢ ዓለይሂ ሰላቱ ወሰላም ከዛሊካ ዝገብርዎ ዝነበሩ፣ اللهم رب جبرائيل وميكائيل وإسرافيل، فاطر السماوات والأرض، عالم الغيب والشهادة، أنت تحكم بين عبادك فيما كانوا فيه يختلفون، اهدني لما اختلف فيه من الحق بإذنك، إنك تهدي من تشاء إلى صراط مستقيم. يا الله. اللهم صل وسلم وبارك على عبدك ورسولك محمد. يا جماعة፣ ለዛ ዘለዎ ዘረባ፣ መቐረት ዘለዎ ዘረባ፣ እዚ ዱዓ እዚ ገይሮም ነቢይና ዓለይሂ ሰላቱ ወሰላም ይጅምርዎ ነይሮም እቲ ሰላት ናቶም። ከዛሊካ ካብቲ ኣድዕያ እንታይ ኣለና? ነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? الله أكبر كبيرا، والحمد لله كثيرا، وسبحان الله بكرة وأصيلا። እዚ እውን ካብቲ ኣድዕያ ናይ እስትፍታሕ ብዙሕ ሰብ ደይፈልጦ ማለት እዩ ኣሕዋተይ። ከምዚ ኢልካ እውን ተክቢራ ምስ ገበርካ እዚ ዱዓ እዚ ጌርካ ድማ ዳሕራይ ናብ ቁርኣንካ ክትኣቱ ትኽእል ኢኻ ማለት እዩ። ትብል ካልእ፣ الله أكبر كبيرا، الله أكبر كبيرا، والحمد لله كثيرا، والحمد لله كثيرا، وسبحان الله بكرة وأصيلا። ካብቲ ኣድዕያ ከዛሊክ እንታይ ኣለና? أعوذ بالله من الشيطان الرجيم، من همزه ونفخه ونفثه። እዚ እንታይ ማለት እዩ? እቲ እስቲዓዛ ከዛሊክ ቁርኣን ከይቀራእካ ክትጅምር እንከለኻ ማለት እዩ። ከዛሊክ እቲ ወቕቲ እንዳኣተወና እዩ። ከዛሊክ ካብቲ ኣድዕያ እንታይ ኣለና? اللهم لك الحمد، أنت نور السماوات والأرض، ولك الحمد. اللهم لك الحمد، أنت نور السماوات والأرض ومن فيهن، ولك الحمد. أنت قيوم السماوات والأرض ومن فيهن، ولك الحمد. ولك الحمد، أنت ملك السماوات، نعم، ولك الحمد، أنت رب السماوات والأرض ومن فيهن، ولك الحمد، لك الملك، لك الحمد لله، نعم، ولك الحمد، لك ملك السماوات والأرض ومن فيهن، ولك الحمد، أنت ملك السماوات والأرض، ولك الحمد، أنت الحق، ووعدك حق، وقولك حق، ولقاؤك حق، أو ولقاؤك الحق، والجنة حق، والنار حق، والنبيون حق، ومحمد صلى الله عليه وسلم حق، والساعة حق. اللهم لك أسلمت، وعليك توكلت، وبك آمنت، وإليك أنبت، وبك خاصمت، وإليك حاكمت، فاغفر لي ما قدمت وما أخرت، وما أسررت وما أعلنت وما أنت أعلم به مني، أنت المقدم وأنت المؤخر، لا إله إلا أنت، أنت إلهي، لا إله إلا أنت، ولا حول ولا قوة إلا بالله። ከምዚ ኢልካ ዱዓ ትገብር ማለት እዩ። ኩሉ እዚ ኣድዕያ እዚ እስትፍታሕ ክትገብረሉ ትኽእል ማለት እዩ ኣሕዋተይ። ጠብዓን መቐረት ዘለዎ ዓቢ ነገር እዩ። እቲ ወቕቲ ሓጺሩና ከም ድላይና ክንዛረብ ኣይከኣልናን፣ ላኪን መፍትሒ ክኾነልና ይኽእል እዩ ብኢዝኒላሂ ስብሓነሁ ወተዓላ። ኣብቲ ድመጽእ ብረቢ፣ ረቢ ስብሓነሁ ወተዓላ ብሰላም የራኽበና። ወሰላሙ ዓለይኩም ወረሕመቱላሂ ወበረካቱሁ። بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر إن نشرت نعيب. بذكر الله.